سلام كبرات تخاتلتي نلومي عسران حدن تقمتي ابستدالو وزيناتات اب تግራይ ዘሎ ኩናት ዝምልከት ዘሎ ሓበሬታታት አብይ አህመድ በዛዕባ ትግራይ ዝበሎ አሜሪካ ሕጅውን በዛዕባ ሰራዊት ኤርትራ በመንገድ ሚኒስትር ወጻኢ ጉዳያታ መዘረባ ካቢኔ ሚኒስትራት ሆላንድ ከተግብሮ ዝደል ዘሎ ኣብቲ ዜናው ኸኣ ቻይና ቤላሩስን ኤርትራን ከም ኣብነት ዝተጠቕሳሉ እማመ ኣብ ኩናት ሩስያን ዩክሬንን ዘሎ ሓበሬታታትን ዘጠቃለለ ክኸውን ኣብዛ ቻነል ድማ ናይ ወትሪ ተኸታተልትን ምዃን ሰብስክራይብ ክትገብሩን ነታ ናይ ደወል ምልክት ክትጥውቁን ብኽብሪ ይዕድመኩም ካቢኔ ሚኒስትራት ሃገር ሆላንድ ኣብ ሃገር ሆላንድ ዝቕመጡ ዜጋታት ናይ ካልኦት ሃገራት ኣብ ልዕሊኦም ብናይ መበቆል ሃገሮም ልኡኻት ዝፍጸም ናይ መፍራሕ ተግባራት ንምቅላዕ በቀሊሉ መንገዲ ናብ ኣባላት ጸጥታ ሆላንድ ሓበሬታ ዝህብሉ ፍሉይ ናይ ቴሌፎን መስመር ክኽፈት ድሌት ከም ዘለዎም ኣፍሊጦም እዚ መስመር ቴሌፎን ከዓ ነቶም ብናይ መበቆል ዓዶም ልኡኻት መንግስቲ ኣብ ልዕሊኦም መፍራሕ ወይ ገንዘብ ምሕታት ወይ ጸቕጢ ምግባር ዝፍጸም ኣብ ሆላንድ ዝቕመጡ ውልቀ ሰባት ዝምልከት ክኸውን ድሌት ከም ዘለዎም ተገሊጹ ሚኒስትር ወጻኢ ጉዳያት ሃገር ሆላንድ ወብከ ሆከስትራ ኣብ ዝሃቦ መግለጺ ድማ እቲ ብፍሉይ ክቅረብ ዝደለ ዘሎ መስመር ቴሌፎን እንታይ የጋጥም ኣሎ ንምፍላጥ ንኽሕግዞም ይደልይዎ ከም ዘለዉ ይሓቢሩ እዚ ሚኒስተር በተወሳኺ ምስ ሚኒስተር ውሽጢ ዓድን ጸጥታን ተሃገርውን በዛዕባ ዝጉዳይ ኣመልክቱ ክዛተ ምዃኑ ተገሊጹሎ ኣብቲ እዚ ዜና ብማዕከናት ዜና ሆላንድ ወፂሉ ዘሎ ጽሑፍ ከዓ ከም ኣብነት ከም ቻይና ሩስያ ቤላሩስን ኤርትራን ተጠቒሰን ኣለዋ ኣብ ኖርድ ሆላንድ ዳኽብላድ እትበሃል ማዕከን ከዓ ቻይና ነቶም ካብ ዓሌት ኢጉር ዝበሃሉ ኣብ ሆላንድ ዝርከቡ ዜጋታታ መፍራሕ ሩስያ ድማ ኣብ ወርሒ 5 ናብ ሆላንድ ዝርከቡ ዜጋታታ ብምጽዋዕ ኩናት ዩክሬን ዘለዎም መርገጽ ኣመልኪታ ሕቶ ከም ዘቕረበት ቤላሩስን ቱርክን ንገለ ካብአን ዝውለዱ ኣብ ሆላንድ ዝርከቡ መፍርሕን ድሕሪ ምጥቃስ ኤርትራ ድማ ካብ ኣብ ሆላንድ ዝርከቡ ዜጋታታ ገንዘብ ኣኪባ በመባልያ እዛ ማዕከን መዚ ናይ ካቢነ ሚኒስትራት ሓሳብ ነዘን ኤርትራ ትርከበን ሃገራት ከም ኣብነት ጠቒሳ ዘርጊሓ ትርከብ ኣብ ትግራይ ዝካየድ ዘሎ ኩናት ሎሙን ቀጺሉ ምውዓል ተገሊጹ ኣገልግሎት ዜና ፈረንሳ ንሰራሕተኛ ረድኤት ብምጥቃስ ኣብ ዘስፈረቶ ዜና ሎሚ ዓርቢ ኩናት ኣብ ከባቢ ኣኽሱም ክካየድ ውዒሉ ኣሎ ክትብል እንከላ ምስእነት መራኸቢታት ግን ኣብ ባይታ ዘሎ ኩነታት በልክዕ ንምፍላጥ ኣጸጋሚ ኮይና ኣሎ ኢላ ብዛዕባ እዚ ሕጂ ዘሎ ኩናት እውን ኩላቶም ወገናት ሓበሬታ ካብ ምሃብ ከም ዝተቆጠቡ ያገሊጻ ነዚ ኩናት ብዝምልከት ድማ ቀዳማይ ሚኒስትር ኢትዮጵያ አብይ አህመድ ኣብ ክልል ትግራይ ዝካየድ ዘሎ ኩናት ከብቅዕን ሰላም ክሰፍንን ይክብል ትማል ሓሙስ ኣብ ክልል ኦሮሚያ ዝተሃንጸ ማእከል ልምዓት ተውህቦ ኣብ ዝመረቐሉ ገሊጹ እቲ ቀዳማይ ሚኒስተር ኢትዮጵያውያን ብብሔርን ሃይማኖትን ከይተኸፋፈሉ ንብልጽግና ተሃገር ብሓባር ክሰርሑ ኣለዎም ድሕሪ ምባል ኣብ ሰሜን ኢትዮጵያ ዘሎ ኩነታት ክዛዘምዩ ሰላም ክሰፍን እዩ ንዘለኣለም ኣይንዋጋእን ኣብ ሓፂር ግዜ ተጋሩ ኣሕዋትና ክነልምዕን ንሰላምን ልምዓትን ምስ ተጋሩ ኣሕዋትና ደው ክንብል ኢና ዝብል እምነት ኣለኒ ክብል ተዛሪቡ እዚ ይኹን እምበር እቲ ህይወት ኣማኢት ኣሽሓት ዝበልዐ ሚልዮናት ድማ ግዳያት ጥሜትን ምዝንባልን ዝገበረ ኩናት ብኸመይ እዩ ፍጻመ ክረክብ ዝብል እዚ ቀዳማይ ሚኒስተር ዝኾነ ዝርዝር ሓበሬታ ይሃበን እዚ ከምዚ ኢሉ እንከሎ ድማ ሚኒስተር ወጻኢ ጉዳያት ኣሜሪካ አንቶኒ ብሊንከን ህጹጽ ምቁራጽ ተጻብኦ ተገይሩ ናብ ዘተ ሰላም ክእቶን ሰራዊት ኤርትራ ስሒቦም ካብ ጎንጽ ክእለዩን ኣተሓሳሲቡ ወሃብ ቃል እቲ ቤት ጽሕፈት ኔት ፕራይስ ኣብ ዝሓበሮ ፍሉይ ልኡኽ ኣሜሪካ ኣብ ቀርኒ ኣፍሪቃ ማይክ ሃመር ምስ ዝተፈላለዩ ኣካላት ንምዝራብ ኣብ ኢትዮጵያ ከም ዘሎ ብምምልካት ቤት ጽሕፈቶም ብቁልጡፍ ናብ ዘተ ሰላም ክእቶን ሰብኣዊ ተበጻሕነት ክጅምርን ከም ዝሓተቱ ኣመልኪቱ ካልእ ምዝ ኩናት ብዝተሓዝ ድማ ብጠለብ ተዘዋወርቲ ኣባላት ዝኾና ጋቦን ኬንያን ጋናን ዝተጸውዐ ባይቶ ጸጥታ ውድብ ሕቡራት ሃገራት ኣብ ጉዳይ ኢትዮጵያ ኣመልኪቱ ሎሚ ዕጹው ኣኼባ የካይድ ምህላው ተፈሊጡሎ ባይቶ ጸጥታ ነዚ ዕጹው ኣኼባ ዘካይደ ዘሎ ኮሚሽነር ኣፍሪቃዊ ሕብረት ሙሳ ፈኪ መሐመድ ድሕሪ ምውላዕ ኩናት ትግራይ ብዝረአ ዘሎ ሰብኣዊ ቁልውላው ናብቲ ሕብረት ድሕሪ ዘቕረቦ ጸብጻብ እዩ ኢትዮጵያ ኣብቲ ዘተ ክትዕደም ከም ዝኾነት እቲ ሓበሬታ የረድእ ትካል ምውሃድ ሓገዝ ውድብ ሕቡራት ሃገራት ወይ ኦቻ ድማ ነቲ ዘሎ ሰብኣዊ ቁልውላው ኣመልኪቱ መብርሂ ክህብ ምዃኑ ኣቐዲሙ ዝወፀ መደብ ይሕብር ብዛዕባ እቲ ዝመጽእ ሶኒ ክካየድ ተመዲቡ ዘሎ ዘተበ ዝምልከት ድማ ሓደ ካብ ላዕለዎት መራሕቲ ትግራይ ዝኾነ ፕሮፌሰር ክንደያ ገብረ ህይወት ኣብቲ ዘተከሳተፉ ምዃኖም ድሕሪ ምሕባር ብዛዕባ ተልዝብ ከዓ መንግስቲ ፌደራል ኢትዮጵያ ንቅድሚት ክመጽእ ንመጀመርታ እዋን እዩ ክብል ተዛሪቡ ከም ዝፍለጥ ተልዝብ ዝመጽእ ሶኒ ዕለት 24 ጥቅምቲ ኣብ ደቡብ ኣፍሪቃ ክካየድ ተመዲቡ ዝርከብ ካልእ ምዝሕጂ ዘሎ ኩነታት ናይ ትግራይ ብዝተሓዝ ድማ ብወገን ናይ ትግራይ ማዕከናት ኣብ ዝተዘርግሐ ዜና ኣስታት 9,000 ዝበጽሑ ኢትዮጵያውያን ከምኡ ድማ ኤርትራውያን ዝርከቡ ምሩኻት ፈቲሕና ዝብል ሓበሬታ ተዘርጊሕሎ ኣብቲ ተዘርጊሑ ዘሎ ዜና ከዓ ካብቶም ተፈንዮም ዘለዉ 9,000 ምሩኻት እተን 500 ደቂ ኣንስትዮ ምዃነን ተገሊጹ ኣብ ሃገር ማላዊ ድሕሪ ምርካብ ጃምላዊ መቃብር 25 ኢትዮጵያውያን ስደተኛታት ፖሊስ እቲ ሃገር 72 ኢትዮጵያውያን ኣብ ትሕቲ ቀይዲ ከም ዘእተወ ተሓቢሩ ፖሊስ ማላዊ ነዞም 72 ኢትዮጵያውያን ኣብ ጫካ ተሓቢኦም ድሕሪ ምርካቦም ኣብ ትሕቲ ቀይዲ ከም ዘእተዎም ይገሊጹ ዝርከብ እዞም ዝተታሕዙ ከዓ ኣብ ሰሜናዊ ክፋል ማላዊ ኣብ ዝርከብ ገዛኣት ካሩንጋ ኣብ ጽዑቕ ጫካ ተሓቢኦም ከም ዝተረኽቡን ፖሊስ እቲ ሃገር ኣፍሊጡሎ እዚ ከምዚ ኢሉ እንከሎ ድማ ኣብ ዘይሕጋዊ ምስጋር ኢትዮጵያውያን ስደተኛታት ኢድ ኣለዎም ተባሂሎም ዝተጠርጠሩ 10 ዜጋታት ማላዊ ኣብ ትሕቲ ቀይዲ ከም ዘእተውውን
ፖሊስ ወሲኹ ገሊጹ ቅድሚ 2 መዓልቲ ኣብ ማላዊ ከተማ ሙዚምባ ኣብ ዝርከብ ጽዑቕ ጫካ ሬሳ 25 ኢትዮጵያውያን ስደተኛታት ዝሓዘ ጃምላዊ መቃብር ተረኺቡ ነይሩ እዩ። ወሃቢ ቃል ሚኒስትር ወጻኢ ጉዳያት መንግስቲ ኢትዮጵያ ኣምባሳደር መለስ ኣብ ዝሃቦ መግለጺ ከዓ ኢትዮጵያ ምስ መንግስቲ ማላዊ ብምትሕብባር ነቲ ፍጻመ ትምርምሮ ከም ዘላ ገሊጹ። ኣምባሳደር መለስ በቲ ፍጻመ ዝተሰምዖ ሓዘን ድሕሪ ምግላጽ ውጽኢት እቲ ምርመራ ንህዝቢ ክነፍልጥ ኢና ኢሉ። እዞም ሕጂ ዝተታሕዙ 72 ኢትዮጵያውያን ስደተኛታት ካብቲ ጃምላዊ መቃብር ዝተረኽብሉ ከባቢ 300 ኪሎ ሜትር ርሒቑ ኣብ ዝርከብ ካልእ ጽዑቕ ጫካ እዮም ተሓቢኦም ተረኺቦም። ናብ ሱዳን ዝቐንዐ 165 ኪሎ ግራም ዝምዘን ኣስታት 1 ሚልዮን ኣውላፍ ከይናታት ኬፕታጎን ኣብ ሊባኖስ ከም ዝተታሕዘ መርበብ ሓበሬታ ዘ ናሽናል ገሊጹ። እቲ ምንጪ ንሚኒስትሪ ውሽጣዊ ጉዳያት ሊባኖስ ብምጥቃስ ብዘቕረቦ ዜና መሰረት እቲ ብዘለዎ ሓያል ናይ ምውላፍ ባህሪ ካብ ዕዳጋ ዝተኸልከለ ከይናታት ኬፕታጎን ካብ ወደብ በይሩት ናብ ሱዳን ኣብ ዝተበገሰት መርከብ ምስ ናይ ህንፃ ናውቲ ተሓቢኡ ክሓልፍ ኣብ ዝተፈተነሉ እዋን ተታሒዙ ኢሉ። ብምስጋር እቲ ኣውላፍ መድሃኒታት ዝተጠርጠረ ሶርያዊ ዜጋ ኣብ ትሕቲ ቀይዲ ኣትዩ ከም ዘሎ ሚኒስትሪ ውሽጣዊ ጉዳያት በሳም ወላዊ ሓቢሩ። ናይ ድቃስ ምዝንባዕን ናይ ምትኳር ጸገምን ዘለዎም ሕሙማት ክፍውስ ተባሂሉ ብ1960ታት ዝተመሃዘ ከይና ኬፕታጎን ልዑል ናይ ወልፊ ጎናዊ ሳዕቤን ከም ዘለዎ ስለ ዝተረጋገጸ ብ1980ታት ኣብ ሓያል ሃገራት ከይኣቱ ተኸልኪሉ እዩ። ብፍላይ ኣብ ሃገራት ዓረብ ከም ናይ ወልፊ መዘናግዒ ብብዝሒ ከም ዝውተር ዝንገረሉ ኬፕታጎን ብመንገዲ ቀይሕ ባሕሪ ካብን ናብን ብዘይ ሕጋዊ መንገዲ ከም ዝሰጋገር ይግለጽ። ፕሬዚደንት ዩክሬን ቮሎዲሚር ዜሌንስኪ ሩስያ ኣብ ደቡባዊ ዩክሬን ዝርከብ ገድብ ሓይሊ ኤሌክትሪክ ንምጥቃዕ ትዳሎ ከም ዘላ ገሊጹ። እዚ ኩነታት ናብ ዓብዪ ሓደጋ ከም ዘምርሕ እውን ገሊጹ ኣሎ። ሓይልታት ሩስያ ኣብ ሩባ ዲኒፐር ኣብ ዝርከብ ገድብ ካኮቭካ ፈንጂ ከም ዝተኸሉ ሓበሬታ ከም ዘለዎም እዚ ፕሬዚደንት ተዛሪቡ። እቲ ገድብ ኣብዚ እዋን ኣብ ትሕቲ ቁፅር ሩስያ እኳ እንተሎ ሓይልታት ዩክሬን ግና ናብኡ እንዳቀረቡ እዮም ዝመፁ ዘለዉ። ሩስያ ዩክሬን ኣብ ገድብ ካኮቫ ሚሳይል ተኩሳ ክትብል ከሲሳ ነይራ። እቲ ገድብ ንሩስያ ምስቲ ብኸፊሉ እትቆጻጸሮ ዞባ ኬርሶን ንምትእሳር ሩባ ዲኒፐር ዝሰግር ሓደ መንገዲ እዩ። ብሩስያ ዝተመዘዙ ሰበስልጣን ኬርሶን ብዓርቢ ብዩክሬን ኣብ ኣገዳሲ መሳገር ዶብ አንቲኖቭስኪ ብዝተፈጸመ መጥቃዕቲ ሮኬት 4 ሰባት ከም ዝሞቱ ገሊጾም ነይሮም እዮም። ሩስያ ኣብ ሰሙን እዚ ኣብ ኬርሶን ዝተኸለቶም ሰበስልጣን ከተውፅእ ጀሚራ እያ። ካብዚ ብተወሳኺ ካብ 50 ክሳብ 60 ሽሕ ነበርቲ ክወፁ ምዃኖም እውን ገሊጻ እያ። እዚ ስጉምቲ ግና ብሰበስልጣን ዩክሬን ብግዴታ ምዝንባል ተባሂሉ ተኾኒኑ ኣሎ። ሓደ ኣዛዚ ሰራዊት ሩስያ ኣብ ዩክሬን ዝኾነ ጀነራል ሰርጌይ ስሮቪኪን ድማ ሓይልታት ዩክሬን ኣብ ልዕሊ ከተማ ኬርሶንን ገድብ ማያዊ መመንጨዊ ጸዓት ዝኽልከል ኣገባብ ውግእ ተጠቂሞም ሲቪላውያን ከሳግጉ ተራእዮም ክብል እውን ከሲሱ። ፕሬዚደንት ዜሌንስኪ ንመራሕቲ ሕብረት ኤውሮጳ ብሓሙስ ብቪድዮ ኣብ ዝሃቦ መግለጺ ሩስያ ንመሰረት ልምዓት ጸዓት ዩክሬን ብሰፊሑ ከም ዘዕንወተ ይገሊጹ። እዚ ድማ ኣብ ኣዋርሕ ክረምቲ ብዝተኻእለ መጠን ኣብ ሓይሊ ኤሌክትሪክን ምውዓይን ጸገም ንምፍጣር ዝዓለመ ክብል እውን ከሲሱ ነይሩ። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።